ኤምባሲ ኤርትራ በአሜሪካ ብዛዕባ ርክብ አሜሪካን ኤርትራን ዝቃወሙ ፖለቲከኛታት መልሲ ሂቡ። ኣብ ሰሙን ርክብ አሜሪካን ኤርትራን ከመሓየሽ ከም ዝኾነ ዝገልጽ ሓበሬታ ክወጽእ ዝቐነየ ኮይኑ እንተኾነ ግን እዚ ተበግሶታት ነቲ ጽኑሕን ምስሩትን ፖሊሲ ዝምድናታት ወጻኢ አሜሪካ ዝጻባኢ ብዝብል ገለ ተቃውሞታት ይስማዕ ኣሎ። ሕማቕ ኣተሓዛ ሰብኣዊ መሰላት ዘለዋ ምርጫ ዘካየድ ዲሞክራሲያዊ ቅዋሞ መንግስቲ ዘይብላ ነቲ ካብ ጽባሕ ናጽነታት ሒዛ ኣብ ዝተኸለቶ ወተሃደራዊ ምልካዊ መንግስቲ ሒዛ ተቕጽል ምስ ዘላ ሃገር ዝግበር መልዓል እገዳን ምምሓሽ ዝምድናታት ተሰዓርነት አሜሪካ ዘመልክት እዩ ዝብሉ ፖለቲከኛታት አሜሪካ ርእይቶኦም ክህቡ ከም ዝቐነዩ ይዝከር። እቲ ነዚ ኣመልኪቱ ብ29 ሚያዝያ ዝተዘርግሐ መግለጺ ኤምባሲ ኤርትራ እቶም ነዚ እዋናዊ ጉዳያት ኣመልኪቶም ብዝተፈላለዩ መንገድታት ርእይቶታት ዘቕርቡ ዘለዉ ውልቀ ሰባት ናጻ ተንተንቲ ተመሲሎም ዝቐርቡ ተኸፈልቲ ሎቢታት ምዃኖም ብምጥቃስ ነቲ ተፈጢሩ ዘሎ ተስፋታት ንምዝራግ ናብ ዝበለየ ዝተመረጸ ተረኸታቶም ተመሊሶም ጥርጣረታት ከእትው ይፍትኑ ከም ዘለዉ ወቂሱ። እዚ ከምዚ ኢሉ እንከሎ ዋሽንግተን ኣብ ኤርትራ ሓድሽ ኣምባሳደር ክሸይም ምዃና ይግለጽ ኣሎ። ኣሜሪካ ኣብ ህሉው ኩነታት ዞባ ቀርኒ ኣፍሪቃን ቀይሕ ባሕርን ተደሪኻ ከምኡ እውን ምሕያል ጽልዋታት ቻይናን ሩስያን ተደሪኹ እዚ ናይ ዕቑራት ወጥሪ ምስ ኤርትራ ዳግመ ግምት ክትገብረሉ ከም ዝተገለጸ ዝዝከር ኮይኑ ምስ ህሉው ዞባዊ ምቅያራት ቀርኒ ኣፍሪቃን ቀይሕ ባሕርን ተኣሳሲሩ መንግስቲ ኣሜሪካ ኣብ ርእሲ መንግስቲ ኤርትራ ዝነበሩ ኣጠማምታ ከም ዝተቐየረ ክግለጽ ከም ዝቐነየ ይዝከር። بخال زينا إيرتران الطلب أفدق بحر إثيوبيا تختاخون زي حقاون كتبل كم زنة أجتو تجليسو من يسالو تساقود إيرترا مرح إثيوبيا بزعبا أفدق بحر زقربو زلو ترجع جام موجود زي حقاون تختاخون كبل تقامو أجليسو إتمن يسار تمالا بزوج أو مجلس إذا كبار ديسابا سمع زلو ترخا حانت عباي هاجر أبعل أو نتمريتا وحد نتن قراب تهاجرات مسففة حمريت كم قبل كتوسدو تخيليا كابزبل جوجي ما بجس حساب استلعى مخوانو جاليسو.